ከም ተመልከትና እዚ መደብ እምነ ዓረ ክትዕ እዩ ሎምዕለት ክንዲዛ ክንሓያል ክትዕ ኳ ኢልውና ግን ፍሉይ መደብ ሒዝና ቀሪብና ኣለና ኣብ ጉዳይ ኣብ ትግራይ ዘሎ ኢሉ እውን ኣብ ኢትዮጵያ ዘሎ ንዓለም ኣመእኺሉ ኣተሓሳሳይ ዝኾነ ሕማም ኮሮና ቫይረስ መሰረ ጌርና እዮም ናባኹም ክነብል ኣብዚ በዓልና ጋዜጠኛት ኣብ እስትድዮ ተረኺብና ዝተፈላለዩ ሓበሬታት ሒዝና ቀሪብና ኣለና ምስ መርትዖም ማለት እዩ ህዝቢ ትግራይ ኢሉ እውን ህዝቢ ኢትዮጵያ ክርድእ ኣለዎ ዕጀ ገዛ ክወስደ ኣለዎ ንዝብል መሰረት ገርና ኢሉ እውን ዝምልከቶም ኣካላት ላዕለዎት ኣመራርሓ ናይ ትግራይ ዘለዉ ኢሉ እውን ናይ ፌደራል ኣብዚ ጉዳይ እዚ እንታይ ኢሎም ንዝብል ናባኹም ክነብል ኢና ትክላይ ሃይማኖት ገብራይ ህዝቢ ኢሉ እውን ብያኑ እውን ይሳቆላይ ሓቢረኩም ንፀንሕ ኢና ሓቢርና ንፀንሐሎም ዋና ዋና ርእስታት እንታይ እዮም ቲ ቀዳማይ ዝኸውን ብሳይንስና ቴክኖሎጂ ሚኒስተር ምስ ጥዕና ሚኒስተር ኢትዮጵያ ሓቢሮም እና እቶም ካልኦት ናይ ብባህሊ ሕክምና ዶክተር ኣበበች መሰረት ገይሮም ኣብ ናይ ትማል ዝሃብዎ መግለፂ እቲ ናይ ሕማም ኮሮና ቫይረስ መድሓኒት ኣብ ምርካብ ኣብ ፃዕርን ኣብ ከይድን ከም ዘለዎ ዝገለፅሉ መንገዲ ኣሎ እዚ መንገዲ እዚ ከመይ እዩ እቲ ገለፃ ከመይ እዩ ዝብል ብንእሽተ መልክዕ ክንርኢና እቲ ካልኣይ ርእስና ድሞ ትግራይ ኣተሓዛ ኮሮና ቫይረስ ኣብ ትግራይ ከመይ ኣሎ ልብል ክንርኢና ሳልሳይ ድሞ እቲ ግንዛበ ሕብረተሰብስ ብከመይ ኣሎ ኣብ ልብል ኣብ ሰለስተ ዛዕባታት ሓቢርናኩም ክንፀንሕ ኢና ሕራይ ፅቡቅ ዒሳቅ ሎም ዕለት ከምቲ ዝገለፅካዮ ርእሲ ጉዳይና ናይዚ ዕለት ኣብ ኣተሓሓዛ ናይ ኮሮና ቫይረስ ከም ሃገር ይኹን ከም ክልል እንታይ ምስል ኣብ ዝብል ኮይኑ ሎም ዕለት ክንሪኦ መፈለባይ ወይ ከዓ ንጀምረሉ ጉዳይ ርእሲ ጉዳይ ኣብ ሚኒስተር ኢኖቬሽንን ቴክኖሎጂን ኢትዮጵያ ኢሉ እውን ሚኒስተር ጥዕና ፌድሪ እንታይ ኢሉ እዚ ጉዳይ እዚ ከቢድ ዜና ሒዞም ዝቀርቡ ኣለዉ ማለት እዩ ንኣብነት ካብቲ ዜናታት ከቢድ ሒዞም ቀሪቦ ዘለዉ ኮሮና ቫይረስ ከንበርክኽ ዝኽእል መከላኸሊ ሒዝና ቀሪብና ኣለና ዝተፈላለዩ ደረጃታት ሓሊፉ ዝመከላኸሊ ሕማም ማለት እዩ ኮሮና ቫይረስ ኣብ ቤተ ፈተነ ተመኪሩ ሕዚ በፅሑ ዘሎ ደረጃ ናብ እንስሳት ኣብ እንስሳ ንፍለጥ መብዛሕት ኣብ ኣናፁ ወይ ኣብ ንጭዋ ተመክሩ ዝበል ማለት እዩ ድሓ ኣብኣቶም ዕጉጥ ምስ ኾነ ተረኣዩ ናብ ሰብ እውን ብኡ ክኸይዱ ናብ ክፍብሊ ክኸዱ ማለት እዩ ስለዚ ከም ዓይነት ዜና እዩ ክኸውን ዝኽእል ኣብኡ ቲ ሚኒስትር ጥዕና ሃገርና እውን ዝበልዎ ዝጉዳይ ዘሎ ማለት እዩ ጥዕና ሚኒስትርና ወይ ድሞ ሳይንስና ኢኖቬሽን ሚኒስተር ዶክተር ኢንጂነር ኣብርሃም በላይ ሓዊሶም ኣብ ትማል ዝሃብዎ መግለፂ ኣብ ኢትዮጵያ ንመጀመርያ ግዜ ከምዚ ዓይነት ዜና ክንሰምዕ ዝተለመደ ኣይኮነን ብጣዕሚ ማለት ኣብ ዓለም ከዘኒኦም ምስ ናይ ዓለም ኩነታት ክንሪኦ ከለና እተን ሓያሎ ኣውሮፓ ዓድታት ኣሜሪካ እቲ መድሓኒት ንምርካብ ኣብ ዝተፀገማሉ እዋን እቲ መድሓኒት ንምርካብ ኣብ ዝተፀገማሉ እዋን ብቻ እተይኮነ ናይ ሕብረተሰብን ወይ ናይ ዜጋኣተን ሂወት ኣብ ምትራፍ ኣብ ፈተና ኣብ ዝርከባሉ ግዜ ኢትዮጵያ ደሞ ከም ኢትዮጵያ ኣብ ከይዲ ከም ዝነበሩ እቲ መድሓኒት እውን ከም ዝረኸቡ ኣብ ፈተነ ከም ዘሎ እዮም ገሊፆም ዶክተር ኢንጂነር ኣብርሃም በላይ እዚ ከዓ እቲ ንዘመናት ተናዒቁ ዝነበረ ናይ ኢትዮጵያውያን ዝኾነ እሴት ዝኾነ ምስ ናይ ባህላዊ ሕክምና መሰረት ገይሮም እዮም ስለዚ እዚ ዝተቃናጀዩ ወይም ደሞ ብሓደ ኮይኖም ምስ ዝተፈላለዩ ኣካላት ናይ ዜጎኦም ሂወት ኣብ ምትራፍ እንዲያም ዶክተር ኣብርሃም በላይ ክዛረቡ ከለዉ ካብ ኢትዮጵያ ሓሊፍና ንዓለም እውን ፈውሲ ክንኸውን ኢና ብልብል መልክዕም ገሊፆሞ ሞ ፅቡቅ ተመክሮ ፅቡቅ ተበግሶ ኢለ ኢል ሓስብ ተክላይ ማለት ሕዚታይ ተስፋሃዊ ዝኾነ ምኩራታት ናይ ሕክምና ዘሎ እስካብ ሕዚ ዕላዊ እዚ ዝኣክል ዕውት እዩ ክህብ ይኽእል እዩ ተባሂሉ ዝተሃበሉ የለን ግን ያው ብተደጋጋሚ ሕዚ እውን ይደግሞ ኣለዉ ብዙሓት ሰባት ኣብዚ ናብ ዓለም ሓሳባት ናይ ወቐሳ ዘቕርቡ ኣለዉ ከመኢሉ ማለት መድሕን ትሪሑ ተባሂሉ ህዝቢ ክዘናጋዕ ይገብሩ ኣለዎ ንዝብል ገለገለ ሰባት እውን ኣብዚ ሓሳብ ዝሃብዎ ልክዕ ከ ፃዕዱ ናሕዚ ጉዳይ ቲዜና ኣብ ኣሜሪካ ዝኸውን ነይሩ ብዙሕ ሰብ ተስፋ ዝገብሩ ነይሩ ያው ብዙሕ ሰብ እውን ዝተቃበሎ ነይሩ ኣብ ኢትዮጵያ ስለዝኸውን እንታይ እዚ ናይ ባዕልኻ ዘለካ ሃፍቲ ተጠቂምካ ሓቂ ኢልካ ንባዕልካ ዘምእማን ሓደሓደ ግዜ ከምዚ ዓይነት ነገራት ብሉፃት ዝኾኑ ነገራት ሓያላት ውፅኢት ዘለዎ ምርምር ካብ ወፃኢ እናተለመደ ስለ ዝተረኸበ ኢትዮጵያውያን ከምኡ ክገብሮ ይኽእሉ ኢትዮጵያውያን ኣብ ኩናት እምበር ኣብ መድሓኒ ትፋል ነገር ክገብሮ ይኽእሉን ዝብል ኣብ ሓደሓደ ሰባት ኣረኣያታት ኣለዎም ዋላ እኳ ኣብ ብላህር እዚኣ ተገይሩ ከም ንበዓል ዶክተር ኣክሊሉ ለማ ቅድሚ ሕዚ ዝተረኽበ እዩ ኢትዮጵያውያን ዝረኽቡ ግዜ ንፈለማ ግዜ ዝነበረ እዚ እዚ ንዓና ተዘክረና እዩ ድሕር ባይታ ኣለና ከምዚ ዓይነት ነገር ኣስተዋፅኦ ናይ ምግባር ሓድሽ ኣይኮነ ኢትዮጵያውያን ግን
ብዙሓት ካብ መብዛሕትኡ እፅዋት ዓለም ዘለዉ ዳርጋ ዝበዝሐ ማለት እዩ 99% ኣብ ኢትዮጵያ ዘለዎ ማለት እዩ እፅዋት ዓይነት ካብኡ መሰረት ተገይሩ ምርምር ዝካየድ ዘሎ ኢትዮጵያ። ስለዚ ሓደ ሃፍታም ክገረ ዝክእል መሰረት እዚ እዩ ማለት እዩ። እስኪ ማለት ኣብዚ ጉዳይ እዚ ብክፍሊ ማለት ብቋንቋ ኣምሓርኛ ዶክተር ኣብርሃም በራይ ኢሉ እውን ናይ ማለት ሚኒስተር ኢኖቨሽንን ቴክኖሎጂን ኣብዚ ዝበልዎ ኣለዎ ኢሉ እውን ዶክተር ልያ ታደሰ ኣብዚ ዝበሉ ኣለዋ ኣብቲ ናይ ሕዚ ዘሎ ተስፋ ውሃብ ዝኾነ ሕማም ኮሮና ቫይረስ ከድሕን ወይ ክከላኸል ይኽእል እዩ ዝበልዎ ነገር ኣብዚ ኣሎ ሰሚዕና ክንመለስና ዝኸሩ ተመልክትና ምሳና ንክስጠንዕ ብክብረ ንዕድም እሺ፣ እናመሰግናለን። ዛሬ የምንሰጠው ሚዲያ ብሪፊንግ በሀገራችን ለረጅም ዓመታት በባህላዊ መንገድ የሕክምና ውጤቶች ስንጠቀም እንደቆየን ይታወቃል። ይህ ባህላዊ የሕክምና ዘዴ አሁን የዘመናዊ ሳይንሱን ተጨምሮበት አዲስ ለመጣው የኮቪድ-19 በሽታ መድኃኒት የሚገኝበትን መንገድ እየሰራን ቆይተናል። በዋናነት በሀገራችን በዓለም ላይ ካሉ ከ8000 በላይ እጽዋት አይነቶች በኢትዮጵያ ብቻ ከ6000 እስከ 6500 አንዳንዴም እስከ 7000 ይባላል በጥናት የሚደርሱ እጽዋቶች የሚገኙት በኢትዮጵያ ውስጥ ነው። ከእነዚህ እጽዋቶች 15% ደግሞ ኢንደሚክ ናቸው፣ ለኢትዮጵያ በኢትዮጵያ ብቻ የሚገኙ። ከእነዚህ 20% ለመድኃኒት አገልግሎት ለባህላዊ መድኃኒት አገልግሎት ስንጠቀምባቸው ቆይተናል። ይህንን አሁን ሳይንስ ተጨምሮበት ዘመናዊ በሆነ ጥናት ሪሰርች ተደርጎ የኮቪድ-19 መድኃኒት ለመስራት በጋራ እየሰራን ቆይተናል፣ እየሰራንም እንገኛለን። አሁን የነበረውን የባህላዊ ሕክምና ዘዴ ከዘመናዊው ጋር በማስተሳሰር መድኃኒት ለማግኘት በሚደረገው ጥረት እንደነ ሐኪም አበበች ያሉ የባህላዊ ሕክምና ልሂቃን ይዘን ኢትዮጵያውያን በሀገር ውስጥ ያሉና በውጭ ያሉ ኢትዮጵያውያን ተመራማሪዎች በዘርፉ አቀናጅተን የላብራቶሪ ስራዎች ጥሩ ውጤት እያየን የምንገኘው በቀጣይ ደግሞ በቀላሉ በአጠረ ጊዜ መድኃኒቱ ውጤቱ የሚታይ ይሆናል። ይህንን ለመግለጽ ነው ዛሬ እዚህ የተገኘ ነው። በመቀጠል ይህንን በሚመለከት ተጨማሪ ማብራሪያ ዶክተር ሊያም ትሰጣለች፣ ሐኪም አበበችም ትቀጥላለች ማለት ነው። አመሰግናለሁ። አሁን እንደተገለጸው ዛሬ ይህንን ብሪፊንግ ለመስጠት የፈለግ ነው። እንግዲህ እንደ ሀገር የተለያዩ እጽዋቶች ከፍተኛ ሀብት ያላት ሀገር ናት ሀገራችን። በርካታ ደግሞ የባህል ሕክምና ላይ የሚሰሩ ባለሙያዎችም አሏት። እንደምታስታውሱት የዛሬ ዓመት አካባቢ የዛሬ 6 ወር አካባቢ እንደ ሀገር የባህል ሕክምናን ከዘመናዊ ሕክምና ጋር ቀናይቶ ለመሄድ እና ይበልጥ ለመጠቀም በጥናት በተደገፈ ሁኔታ አጠናክሮ ለመሄድ ስትራቴጂም ወጥቶ ጤና ሚኒስትርም ከተለያዩ ሴክተሮች ጋር በጋራ እየሰራ ያለበት ሁኔታ ይገኛል። አሁን የተለያዩ እንግዲህ ሀገራችን ውስጥ ያሉ ብዙ እውቀትን የበለጸጉ ከሀገራችን ካሉ ኢንደሚክ እጽዋቶችም ብዙ ስራዎች እየተሰሩ ይገኛሉ። ይሄ ዛሬ ብሪፍ የምናደርግበት ኢኒሽቲቭ መጀመሪያ ለሌሎች ህክምናዎችም በርካታ ሪሰርቾች የጀመሩ ከኛ ባህላዊ ህክምና ባለሙያዎች ጋር ሌሎችም ዓለም አቀፍ ሪሰርቸሮች በጋራ ሆኖ የጀመሯቸው ስራዎች አሉ። ከዛ ጋር ተያይዞ ለዚህ አሁን ላለው ወረርሽኝም በዛ የቀጠለ ስራ እየተከናወነ ይገኛል። አሁን ግን ይሄ ወረርሽኝም እንደ ዓለምን ያስጨነቀ ወረርሽኝ ለዛ መድኃኒት ለማግኘትም የተጀመረው ሙከራ እየተሰራ ያለውን ሙከራ በአስፈላጊው ምርምር በማድረግ ወደ ቀጣይ ስቴፕ ለመሄድ የጤና ሚኒስትር ከሚኒስትር ኦፍ ኢኖቬሽንና ቴክኖሎጂ ሚኒስትሪ ጋር በጋራ እና ይህንን ከሚሰሩ ባለሙያዎች ጋር በጋራ ሆኖ ይህንን ምርምር ወደፊት እንዲሄድ ዓለም አቀፍ ካሉ ተመራማሪዎችና እዚህ እኛ ጋር ካሉ የባህል ሕክምና ባለሙያዎች ጋር በጋራ የሚሰራ ስራ ይሆናል። ስለዚህ ይህንን ወደፊት በማስኬድ ለዚህ ውጤት የሚሆን ነገር እናገኛለን ብለን እጅግ ተስፋ እናደርጋለን። ይህንን በተመለከተ እንግዲህ ቀጣይ አጭር ነገር ሐኪም አበበችን እንዲናገሩ ወደዚህ ጋብዛለሁ። እሺ፣
ዛሬ እዚህ የመጣ ነው በሀገራችን ላይ እና በዓለም ላይ ተከሰተውን አስፈሪ ቫይረስ የሚከላከል መድኃኒት በባህላዊ ዘዴ ሲሰራበት የቆየና አሁን ደግሞ ቀደም ሲል በቫይረሶች ላይ ባሉ ሙከራዎች ላይ ሳይንቲስቶች የሰሩትን ወደዚህኛው አምጥተን ከኢኖቬሽን ሚኒስተር እና ከጤና ጥበቃ ሚኒስተር ጋር ሆነን አብረን ለመስራት ነው። ኤሊካውንት የኢትዮጵያ ባህላዊ መድኃኒቶችን ነው ለቫይረሱ የሰጠ ነው። እናመሰግናለን። በጥንቃቄ የሀገራችን ህዝቦች የጤና ቢሮ የሚሰጣቸውን መግለጫ እየተቀበሉ በተለያየ ነገሮች ሳይጠመዱ ጤንነታቸውን እንዲጠብቁ አሳስባለሁ። ምንም አይነት ነገር ቢኖር ከኢኖቬሽን ሚኒስተር እና ከጤና ቢሮ ካልተሰጠ ምንም አይነት መድኃኒቶች እንዳይሞክሩ፣ ከተሞከረም በእነሱ ስር የሚያልፍ መሆን አለበት እና ጥንቃቄ ያድርግ የኢትዮጵያ ህዝብ። የኤቲካል ክሊራንስ ስርዓት የሚያልፍ ብሎም የኤፍዲኤ የሬጉላተሪ ሂደቶች እያለፈ ወደ ተግባር የሚገባ የምርምር ውጤት ነው የሚሆነው። ቀሪው ውጤቶች የሚገኙ ነገሮችን በየጊዜው ሪፖርት የምናደርግ ይሆናል። እናመሰግናለን። አራይ አፍቲሳቶም ያው ከምቲ እንደገለጸ ጽንሕናያት መብዛሕቲ ናይ ክብ ናይ ኣምሓርኛ ናዘረብዎ ጸንሑ ካብቲ ዓንቲ ወ ዝገለጽናዩ ካብ ዘለላ ኣይኮነኒ ክንገብሮ ንኽእልናየ ዝብል ግን ኣብዚ ብዙሕ ሰብ እንዳወቐ ዝፀኒሕ ዓንቲ ቅድም ዝበልክዎ ዶክተር ኣብርሃም በላይ ኣብ ማሕበራዊ ሚድያ ፌስቡኮም ግብረ መልሲ ዮም ኣለዉ ማለት እዩ። ብዙሓት ሰባ እዚ ወይ ከምዛዕ ነገር እንትኑ ተስፋውሆ ዘለዎ ናይ ሕክምና ወይ መከላኸሊ ሕማም ኮሮና ቫይረስ ክህብ ዝኽእል ነገራት እዩ ክከላኸል ወይ ከዓ ክህሉ ዘይደልዩ ሰባት ኣለዉ፣ ዘይበህጉ ሰባት ኣለዉ፣ ወይ ከዓ ዘይኣምኑ ሰባት ኣለዉ። ግን ኮይኑ ምንም ክግበር ኮይኑ ኢሎም ኣብ ፌስቡክ ፅሒፎም ነይሮም ማለት እዩ። ልገርመካዚ ብዝሓለፈ ዓንቲ ወቅቲ ገልፂ ሞኪርካ ኣለካ ብፃዕድን ወይ ድሞ ብካልኦት ኣውሮፓ ሃገራት ተትጥቀስ ነይሩ መብዛሕትኡ ዓለም ወይ ድሞ ከናፍሶ ነይሩ እዩ ከም ዜና ኮይኑ ወይ ክኸውን ነይሩ እዩ። እዚ ከም ኣብነት ጌርና ክንወስድ ኣብ ቀረባ ግዜ ሃገረ ጃፓን መድሓኒት ረኪበ ኣለኹ ግን ነቲ መድሓኒት ዲስትሪቢዩት ንምግባር ወይ ድሞ ንምክፍፋል ናብ ዕዳጋ ንምውፃእ 18 ወርሒ ከም ዘድልያ ተዛሪባ ነይራ። እዚ ከም ዜና ከም ፅቡቅ ግብኣት ገይሮም ከም ኣፍሪካ ውሽጥን ኣፍሪካ ሓሊፉም ኣብ ኢትዮጵያ ውሽጥን ኣብ ትግራይ ዝኩላይ ከምውረ ይብሮ ነይሩ። ከዚ ግን ንናይ ትማሊ ናይ ዶክተር ኣብርሃም በላይ ና ዶክተር ልያ ታደሰ መሰረት ገይሮም እቲ ትችት ዝበሃል ወይ ድሞ ንቀፌታ ወይ ፀለመ ዝገብርሎም ዝነበሩ ኣብ ኣዋርሒ ውሽጢ ኣብ ትብል ርእሲ ኮት ገይሮም ወሲዶም እዮም የትችዎም ነይሮም ሞ ብፃዕዱ ክኾን ተሎ ልሙገስ ነገር ግን ብኢትዮጵያውያን ዝመፅእ መድሓኒት ግን ኣዋርሕ ለዛም ስፐሲፊክ ለይተገበረ ለይተገለፀ ሙሉእ ለይተወሰነ ልውቀሰሉ ዓይነት ኢሉ ኣሎ። እዚ መሰረት ገይሮም ዶክተር ኣብርሃም በላይ ቅድም ከም ዝተገለፀ መግለፂ ይሆም ኣለዉ። ኣብዚ ጉዳይ ኣብ ኢትዮጵያ መድሓኒት ብኢትዮጵያውያን ምስርሑ ናይ ፖለቲካ ወይም ደሞ ዘይደልዩ ሰባት ኣለዉ ወለዉ ኢለ ይሓስብ ኣነ። እዚኣቶም ናይ ፖለቲካ ኪሳራ ክረኽቡ ወይም ደሞ ብስሕማም ክስቢ ክረኽብሉ ዘይኽእሉ ህዝቢ ክረኽብሉ ዘይኽእሉ ወይም ደሞ ክኸስሩ ዝኽእሉ እዮም ዘለዎ ማለት እዩ። ምክንያቱ በባና ንድሕር ዘይኮነስ ምንም ነገር ክፍጠር የብሉ ኢሎም ብፕሮግራማቶም ዝዝርግሑ ዓይነት ባሰባት እዮም ዘለዉ። ግን ክነጣቐሉ ተለና ግን ናይ ሃገርና እሴታት በቃ ናይ ሃገርና እሴታት መሰረት ገይሮም ናይ ኢትዮጵያውያን ትክክለኛ ስነ ልቦና ዝተገለፀሉ ግዜ ኢለ ይሓስብ ተክላይ። ኣብዚ ተመሲ ኮይሳቅ ስለምንታይ ሰባት ከምዚ ዓይነት ነገራት ተኣምር ዝኾነ ካብ ኢትዮጵያውያን እንትኑ ዘይፅበዩ ተኣምር ዝኾነ ፈጠራ ዘይፅበዩ ኢልና ክንሓስብ ኣለና። ሓደ ምክንያት ኣሎ ሕዝታዩ ቅድሚ ሕዚ እቲ ሲስተም ስርዓት ዝነበረ ኣብ ናይ ሃገሩ ዘሎ መብዛሕትኡ ሪኢካ ናይ ጃፓን እዚ ካይዘን ዝበሃል ኣለካ ናይ ቻይና እውን ዝበሃል ኣለካ ልማዕታዊ ዝበሃል ምቀሳ ናይ ዝተፈላለዩ ናይ ኮርያን ዝበሃል ነገር ኣለካ ናይ ዝተፈላለዩ ሃገራት ፖሊስ እስትራቴጂ ነተለቃ ከምእታዊ ፅ ናይ ዓድኻ ሃፍቲ ስካብ ሕ ስለ ዝጠቕምናሉ ኢና ኣብ ዓድና ሰብ ውሽጥና ዘሎ ሲ ክንደየና ጠቃሚ ምኳኑ ቅድሚ ሕዚ ህዝቢ ስለ ዝረአየ ህዝቢ እውን ናይ ባዕሉ ሃፍቲ ኣብ ውሽጡ ሳብ ውሽጢ ከርሲ መሬትና ኢሉ ናብ ልዕሊ መሬት ብዙሕ ክርስታት ንባዓልና ኮይና ናይ ዓለም ክንኸውን ከም ንኽእል ቅድሚ ሕዚ ስለ ዘይተረአዩ እቲ ህዝቢ ብርቂ ኮይንዎ ወይ ከዓ ደንግፅ ወይ ንምማና ሽግሮ ዘሎ ማለት እዩ። ግን ኮይኑ ምን ክግበር ይኽእል ኢሎም ኣለዉ። ቀፂልና ናብ ትግራይ ንኸር ማለት እዩ። ኣብ ትግራይ ዘላ ምንቅስቃስ ኢሉ እውን ኣተሓዛ ኮሮና ቫይረስ እንታይ መስል ዘዋፅልዩስ ወይ ኣያዋፅል ኣብ ትግራይ ዘሎ ምክልኻል ኮሮና ቫይረስ ተታሒዞም ኣለዉ ይመስሉ
بعتب تتحيز الله بفلاي منجستي بيراك لا منجستي غراي بحيال وحز ولا تقداي نمكن خايب أبزي أواجه وصي الله زي أواجي زي حلفة صومن مسألة غير وصي الله مكل خال لبدا حمام كورونا فيروس تبهايلو صفالي أواجه وصي الله كفتم أواجهتون بحسب ذلك الملكة تايدو بزلو حد عدقان نهيوانت بزلو ناي مزناقعي بيتسألو زلو صفالي زي عدقاون زلو زي زعقري مالك حد وردان حد وردان حد كتمان كسا زي لو معلت نزارو زلو زي قدام كنا عمالتي لازي قدام عصرت الشعات خنا نزار الله لكعت بزي استعوجل نايزي تقراي تايم مثلنا قدم دول نيرانا مالتي سفال ناي كل تقراي اب حلف نزلو اكلاتو ناغر نيرانا مالتي زرار نيرانا تحرس لو ما عند عداقه خمزه لك عداقه بتلي ابغى تازلو كريتو هايلم ياو نزمر كتاكل ناي حقاوز خنا اكلات عداقه غور خمزه يلو ابغى زون كنا قدام حمام زكساب حديث صاب زكبر كسان حمام زلوي من تقرير زلو هذي تأواج تتقبير له كحد وردان حد ورد مخادوين خمزي كال عرقج لنا عبايت تتقبير له اللي هو انك عبادي ساقون كاسفالي بوثاد ناو تقرير ذات تصب بكساب بناي كورونا زي معكني مقاتني كورونا فيروس خارق الزخل تتقبير له مالتي لكن بذي أواج هتس أواج تقرير أو جمال له تأواج يبلا بليو مكنياتو مجمع راكابي عب إثيوبيا حمام كورونا فيروس ترخي وابستوال لغزي افتو مجلسي كزبال زنبره كللاتو ون كابزي تلعيلن فيدرال منغستي بسونه ملك زيغاتات كغدب زخال نغرات يوجو يرون بتليتو سوشيال ديستانس نبلو محبراوي مرحاق نبل نغر يمصن يرون سلازي كللات دم ون كابزي تلعيلن ناي وعلن خونا ترغسو كخدايت وحال نيرو كلل تكراي دمو كابتن خالوت كللات بلبلص ملك حصص اواجا وجالا زيقا اب حق منغستي ايتيوبيا عنق استيس سلستي لكللات بستوهاو سلطان مسرت تو هتو صواج ساوجلو تو صواج ابي حمشت كفلتات يو تخفيل زلو تقدم اياو افتو ترغم يلبل لتكر تخال اي زي فصمو ببعتن زي قدو مسلاتن ابزبليو متياش كوماند بوست روما ابي كفل سلستي ركب كفل اربعه مكل خال مصراين كيري خسن فردن غبن يبل كفل حمشت دما استفلاليو بجتات اب بجت زي تكر اينيرو سلازي እቶም ገደባት ኾም ዘለው ኾይኖም አንተ ወስ ገለጽ ኻዮም ነይሮም ግን ገና ዝተርፎም ብዙሓት ኣብ ሓደ ሓደ ዮም ቶም ንሎም ዘለና ኣፍቲ ህጹጽ ኣዋጅ እውን ተጠቂሰሎ ዕዳጋታት ይኽልኸሉ ኣብ ሓደ ሓደ ቦታታት ድሞ እቶም ዕዳጋታት ኣብ ከይድኹም ዘሎ እቲ ኮማንድ ፖስት ንብሎማት ግብረ ሓይሊ ኮማንድ ፖስት ቀጥታ ናብ ስራሕ ሙሉ ሙሉ ከምዘይኣተይ ግን ዘርኢ እዩ ካብ ትግራይ እናተደወሉ እውን ብኣካል እውን ኣብ ማሕበራዊ ትእስስር እውን ንሪኦም ኣለና እሞ ኣብዚኣቶም ገና ከምዝቀርዮ ግን ንርኢ ت اواج كن كم اواج وين دومو ابانو ت هتص اواج استعوج كن كم خيدي كم ناي فلما سغمتي صبقيو يبل زبليو انا كنب تتنوس دو صبقيو تتحسو كنرينا تحسو كن بدم بك تتنريو البلص اي مثلني هو مالك تحزو كله كنب لا مستغزلن انصار تو قند قند طاعسنا لنا كابزي تدرخنا ونا بيتورينا لنا مالتيو كواتم حدتايو አብ ቢሮ ጥዕና ሐላዋ ቢሮ ሐላዋ ጥዕና ክልል ትግራይ በስልኪ አዝጋ አብዝርከውን ሐብረታ መተሐበሪ ምክልኻል ሐደጋታት ሕብረተሰብ ዝብል አይተ ሳሙኤል አርጋይ ዝተባሃሉ ሐብረታ ይሆነ ይረ ማለት ቢሮ ጥዕና ክልል ትግራይ ኣብኡ ሰርሐ ማለት እዩ እቲ ጉዳይ እዚ ኣባጅ እዚ ከመይ ተግበር ኣለዎ ከመይ ይንቀሳቀስ ኣለዎ ኢልና ኢሎም ማዓንቱ ትሕትናያ ትማል እውን ከምኡ ነተኸተልና ኣብዴት ዝኾነ ወይ እዋናዊ ጉዳያት እንዳ መሓሽና እንዳ ሓደሰ ንኸደ ኣለና ካብኣቶም እንታይ እዮም ኢሎም ዘለዉ እቲ ጉዳይ ተግበራም ዘሎ እዚ ካብ ሓደ ቦታ ናብ ሓደ ቦታ ዝውውር እዚ እቲ ሕብረተሰብ ጥዕኑ መሰረት ብምግባር እዩ ዝፍፀም ዘሎ ይኹን ዳ እምበር ኣብ ዝተፈላለዩ ገጠራት ትግራይ እኩል ዝኾነ ናይ ሳኒታይዘርን ኢሉ እውን ኣልኮልን ከምዚ ኣለ ብስሉ እዚ እውን ንምብፅሑ ንእስ ተሸግር እዩ ካብ ፌደራል ናምፅኦ ንፅበዮ መድሓኒት ኣሎ ማለት እዚ ሳኒታይዘርን ኣልኮልን ኢሎም ኣለዉ ኣይተ ሳሙኤል ካብዚ ብምቕፃል እውን ዘሎ ኣብ ትግራይ ዘሎ ዝተጠርጠሩ ኣካላት ብዚ ሕማም ኮሮና ቫይረስ ክንደይ ኢልና ነርና 28 ተጠርጢሮም ያው ብፌደራል መፅኡ ነፃ ከም ተባሃሉ እዮ ማለት እዩ ካልኣይ 9 ሰባት ሕዚ ኣብ ትክስተ ኣለዋ ተጠርጢሮም ክልል ትግራይ ኣለዉ بزحمه مالتيو غانا وصيت خفيدران صبلنا لهم نالو
خصاب حز زله زي مثل لا ببيرو حلوات عنات تقرأين تاي أبزي تعواج حركة كمال زله قد إيه سبات ببي ولا عدقان خيوس أو حربتنا حربتنا خيك أسا أسو أزي صبونا قل خيلون قل حنا قل سرحنا قتيلنا في أقربتنا يكون من قد شجر يكون خلي مالتي عزي شيء توز محدد خل نور وز مدرسة لو زي كحدا شجر يكون خل كلاون تنقص قصي وبمكينة يوم قلة بزلو مكينة خاطو تدخل بقى مكينة ولا بسفالي بهلاوي زي الناس عنت انت عزز بهلاوي زلو كم فرس أرجو قلة زلو سبوق نقاطو تدخل بتخوينه بس عنك إقonomي سفالي نجارات حبرس كتكم تدخل نجارات نمجوز خو نجارات كيرو محبرس ببزر ببجوز خو خجزل تدخل قدرة تزف ترى مالتي جن كتاع كحربو تحت كتاع كحرق أنت قدرة كتقوم على لو مرات حبرس سبزي أحارب وتقتين كسر عصير كايا جنت عيك بلع خدو على تاوي شكل الزبال عصبان له زول حرق جمت غير كبر على مراته لعلة كورونا فيروس قال سعبين زلوا قدر خنام ست حبرس تبك قدر سلز خل بس أحيون حز كل ولا سلز زي خل مالتيو سقاط هتكون عزيو شاف سلز بس ح أبزي جن أب عنكس حكم عنكس يتبع عنكس تسعة سلستين نوس أنكس حمشت حي لما لو جن نعيت حلافي بيرو فتحي كل تجري عيت أمانة لا صفا حشنا ميرنا زوجي سمد له قالوا عايز صحتي ورنا إحنا صحتي قال هم يلا أفتح قبل قسم دي يلا وتصحنا يلا ملو سلزا وسق رمز الله إلا إحنا حاسب زلنا أبت أواجه زل حق من قصدي إتبيا أنكس تسعة سلستن نوس أنكس أربعة حي يكون زلوا نبر نوس أنكس حمشت حازول نيس عمس نيس عنكس حمشته حيول حازول كفالي ولد عنكس أربعة ما إنه نيس عنكس أربعة ديسمبر أبا نيس عنكس حمشته حاز بس يقوله أو يستحق إلهم لو يكون ده عمبر أبزي أو ده عنكسي نايمين مر هيوز بالفتن حركة جزي مرجنسي جزيسي نهيوت بمن مر زبل سلمته زعتوا عنكس أسطر عزلة سلمته كنا خمسة يقوله زعتوين حسنا ميرنا كسامن رو أفتح جا من قصة بعلو أي تتقاسني زلها بعلو أفتح جا من قصة خام زي لبسط أفتح جا من قصة بعلو ياو زرس أقول ياله أفتح جا من قصة بعلو كاستها خلام زلها حين بس قطامي لو أنا خنا محلف مخيل إلوين أبزي كسامن رو زخير نجري بالنان كساب هيوت زت يق خز خلنا قداي سير بالنان سلزي نحنا بزل حمام قداي إمبر كساب هيوت حدا خود زخلنا جرا حنا عيسر حنا قلي إلوين لو زرقن ما نيوس توازي نهيوت ناي بيوت نعمل مارز نقدر عفسكوا ده سلزي تمار إيلو الحمد لله هو تقطع فيه ولا ما تحرر سوون كفوت الله بس قطع من عفتو أول سلزي تقصى معني يصاب زيادة تقييم ومهنة تقييم كات كهم زي خل بس قطع من حيتنا لنا نبيرو فتح كل تجري خم زي كان معني يصاب بيوت نعمل مارز مثل خمسة الله جينا عفتو أول عفتو نحرق جزي أو سلزي تمار أي مبر كسر هندز سقمت نعمل مصاد نقدر جبلنا إلى ماله سي زوجنا دين سمين عن مثلنا نعيش الزواج الزواج وتجلس لا هو تمنع من بر تدرس تختص أتا زي قديم وعسرس أسمع لتم تبل سواد حتى تلو زانة من بر حتى تلاقى عنك أسترى أتحب من غير شيء تمام لك أسمع لتم أتا زي قديم وتدرس أسمع لتم تبل سواد حتى تلو هو تمنع من بر قاعد حق من غير فيدرالي هنا حق من غير كلنا هو صار زي قدوه مسلات يكون هو رأي تسعة سلستن ما يحق من حق من قصدي فدرالون تسعة سلستن وصار بعته على واستذر ذروها لحياة وعيلم بحياة وعيلم هذا تسعة سلستن رأي إنه صار بعته في درها هو زي قدوه زبعلو مسلات تغميت عمله بيوتنا من بار مسل حدا كلنا توم يكونه بزغنا قلنا وزغيد نجرى وإن نحنا بيوت من بار زي من بار هو قال لي هسه نحنا كورونا فيروس هسه صواجينا هسه صوا أن بنتاجينا هسه هذا اللي نعمله مس بيوت من بار زي من بارو صح هذا نجرى يقولن ناوز خير نجرى يقولن نكون إحنا بدرجة جن شو الكاد بحاسة درجة الكونسيبت درجة تاريخ خيجن وقدر مسلي وبيوت من بعض أنا نوس عنك أربعة تسبال تبوني راح حاسس يا بلال تخصي حمشت في الكتر ذا لقيقة يا أربعة تخصي أو غني يقولن أو حارس هو نستقيقة يا وتسعة سلستن وس أربعة حق تكون الله أو سمع حمشت في الجيقة يا وفي جت مبورين هذا غني يقولن هلا يدخل من تركتنا حزر ما هذا عندنا في أسنان شيء أنت نجرينا وسيخ موك حلف سبيشالي أبدنا يحز لامالتي مور تو هتوس أواد تبغونا خوينونا هالو عن أبتمي كل قارسي يتقدم هالبشات كل بعد بينوس أنت نعمله خوينا فتحوا أنت وتصير تحاول كم زي خوينا ناي علم عنا دكتور تيدروس أرحنا استزاره ولا كورونا بمكل خال مقدابشة مقدابشة من كم سنة خالقين مفلعينا من المار
ሉሉ ማት ሰባት አብገዘውን ብቻ አጽቀየም ገዲብ ካየም ከፍተ ብለም ስለሆነ እዚ አፍም ምፍላይና አምምርማርውን አብይ ስራክ ሰራሐለ ወይ ተዋይሉ ለህሰብ እዚ ይገበረለ ወይም ዘሎ ከም ክልል ትግራይ ደሞ በጣም ከም ክፍተት ኮይና ረናዮ እቲ ምርመራ የውለምን ትምርመራ ፌደራል መጽይ ይዝግበር እኛ በጣም አብይ ክፍተት እዩ ትክልል ኦሬዲ ብዙሕ ማህበረሰብ ብዙሕ ሚሊዮን ህዝብ ለሎ ክልል እዩ ግን ሓደ ናይ መመርመሪ ማእኸል ናብቲ ዓይደር ሆስፒታል እንኳን እዚ ክህል ይኽእል ነይሩ እቲ መመርመሪ ደሞ ብዘለኒ ኢንፎርሜሽን ብጣዕሚ ቀሊል ዝዚ ኣክል ብጣዕሚ ክኸብልለ ይኽእል ኣብ ሓደ ላቦራቶሪ ክቐመጥ ዝኽእል ዓይነት ነይሩ ግን እዚ ኣብ ከም ክፍተት ንረዮ ኣብዚ ግን ኣቶ ሳሙኤል ኣርጋ ዝባሕ ሓቲተ ቤይር ኣንቶ ብስልኪ የብልናን ትግራይ የለን ግን ድሕሪ ግዜ ክመፅእ ኣብ ከይዲ ዘሎ ኢሎም ኣለዉ ቃላት እዮም ኣለዎ ንሕና እውን መፅኢድያ መፅኢ ለምክታት ናትና ዕማም ይኮን ኣለ ማለት እዩ ኣብተን ግዛዕ ድሞ ኣብተን ካልኦት ደሞ እቲ ናይ ምትእኽኻብ ፅቡቕ ኮይኑ እናሃለወ ግን ኣብቲ ኣቕርቦት ብጣዕሚ ችግራት ኣለዉ ለምሳሌ ሰልፍታት የለውን ወይ ዕዳጋታት የለውን ግን ብካሊእ መልክዕ እቲ ምትእኽኻብ ብዙሕ መልክዕ እንዲ ስፍሕ ዝበለ ርእሲ ኣለዎ ግን ኣብቲ ናይ ዝተባሃሉ ናይ ዕዳጋታት ናይ ካልኦትን ምትእኽኻብ ዋላ እያሃለዉ ግን ኣብ ናይ ታክስታት ብዙሕ እንትን ኣለዉ ብጣዕሚ ምትእኽኻባት ተጠባቢቆም ሰልፊ ናይ ምግባር ኣሎ እዚ ከዓ ምሃብ መፍትሒ ኮይኑ ክኾን ዝግብኦ ነይሩ መንግስትታት እተ ናይ መንግስትታት ዘለዋ መኻይን ዘዝኒአ ክፈትሓና ከኣልያ ግን እዚ ክግበር ይትካለ ኣብቲ ዓንቀፅ ኣብቲ ናይ መጨረሻ ኣካባቢ ተኣዋጅ እውን ከም ዝግደደ ዓይነት ገልፀ ድሞ እዚ የለይ ባኒ ናይ ኣብ ምግዛእ ወረፍ ኣለዉ ማይ ናይ ማይ ፀገማት ኣለዉ እቶም ናይ ማይ ፀገም ክነልዕል ከለና ርእሱ ኮይኑ እተዘይኮነ ድማ ምቅዳሕ ምፅቕቃታት ዓይነት እዩ ዘሎ ሞ እዚ እውን ከም ሓበሬታ ጌርና እቲ መንግስቲ እውን ክፈትሕ ከም መብሪ ከም ሓበሬታ ጌርና ትመሓለፍና ፅቡቅ እየ ልብ ተክላይ ፅቡቅ ኣለካ እስኪ ገለገለ ኣብ ትግራይ ዘሎ ኣብ ዓዲግራት ዓድዋ ተንብን ካልኦት ከባቢታት ዘለዉ ኣብ መቐለ ከባቢ ዘለዉ ናይ ማይ ፀገም ከም ዘለዉ ዝተፈላለዩ ፎቶታት ብዝተፈላለዩ ማሕበራዊ ሚድያን ዝተፈላለዩ ኣካላት ውሰደምና ኣለዉ ንሕና እውን ረጊፅና ኣለና እቲ ጉዳይ ኦሪጂናል ፎቶ ምኳኑ ትክክለኛ ፎቶ ምኳኑ ካብቲ ሕብረተሰብ እውን ንረክብና ኣለና ብፍላይ ናይ ማይ ፅሚ ጥራሕ ይኮነ ናይ ኢድ እንታይ ዝበሃል መርዓሲ ቅረባይ ዓድኽን ክረማ ዝበሃል ኣለዎ ማለት እዩ ሕዚ እዚ ምሕፃብ ኢድ ዝተነፍስዋይ ንጎረሮ እንኳ ሸጋር ኮይኑ ኣለ ማለት እዩ ሰብ ብሰልፍ ተሪኢካዮ ብጣዕሚ ማይ ተዝሕል ሕ ተቐንዲ ነገር ንሕብረሰብ ናይ መጨረሻ መከላኸል ትኮን ዘለ እታይ ኢድ ምሕፃብ እዮ ማለት እዩ ስለዚ እታይ ኢድ ምሕፃብ ስለዝኾነት እዚኣት ሕብረተሰብ ሓደ ትኩረት ክግበረሉ ኣለዎ ዝብል ሓሳብ ኣለና በዚ ኣዋጅ ኣውፅኢካ በዚ ከዓ ኣብ ትግራይ ባይታ ከዓ ናይ ማይ ፀገም ከም ዘሎ ማለት እዩ እዚ ኸርኩም ተመልከትና ኣብዚ ግን ኣብዚ ጉዳይ እዚ መንግስቲ ትግራይ ህዝቢ እውን ክዓት ኣለዎ በብ ከባቢኡ ከይትንቀሳቀስ ኢሉ ክእግድ ተሎ ሕቶ እውን ክሓት ይብሉ ማለት ኣይኮነን ካሓት ኣለዎ ብስሩ ንክነብር ተኮይኑ ጥራሕ ሕጊ ምምላእ ኮነ ንክነብር እውን ህልውን ካረጋግፅ ኣለዎ ኢልና እቲ ሕብረተሰብ ካሓት ኣለዎ መንግስቲ እውን ኣብዚ እንደምን ኢሉ ኣብዚ ናይ ማይ ኣቅርቦት ኣስተዋፅኦ ግብር ኣለዎ ዘግነታዊ ኣዋጅ ጥራሕ ኮይኑ ኣዋጅ እውን ምስ ባይታ ክተሓሓዝ ኣለዎ ስለዚ ኣዋጅ ኣውፅኢካ ጥራሕ ምግዳድ ኣቅርቦት ካቀረብካ መግዳስ ዋጋ የብሉን ክብል ለየ እዚ ናይ ኣፍ ዘሎ ጉዳይ እውን ስውነ የለና ትፋልእዩ ዘኽሩ ኣካላት ኣለዉ ዝሓውን ኣካላት ኣለዎ ይ እዚኦም ከምቲ ቀደማይ ዝሓለወ ዶክተር ኣብርሃም በላይ ዝበልዎ ብታሪክ ተሓተት እዮም ምስሪ እውን ካብ ሰብ እንኳን ወፃኢ ዝኮነ ጉዳይ ዘለዎ ኢቨንቲ መምረት እውን እውዩ ኣብ ኮይና ኣለዉ እዩ እንትም ዝገብር ዘሎ ኣብ ኣልመዳ እዩ ዝምረት ዘሎ እዚ ማስክ እውን ተመሪቱ ግን እቲ ሕብረተሰብ ብቀረባ ክረክቦ ይከኣለን ማለት እዩ ፅቡቅ ካብዚ መወዳእቲ ከባቢ ክንቀጥል ኣለና ድማ ዝገርም ነገር ከምቲ ቅድም ዝበልናዮ ዝተፈላለዩ ማሕበረሰብ ኣብዚ ክፉእ ግዜ ክፍጠት ኣሎ ደሞ ህዝቢ ከም ዓለም ከም ሃገር ክፉእ ግዜ ክፍጠት ኣሎ ገለ ሰባ እዚ ክጥቀምሉ ዝሰርሐሉ ካብ ሰብ ምኳኑ ወፂኦም ምክንያቱ እሱ በቃ ባህርዮም ኮይኖም ኣለዉ ክኢሎም ኣለዉ ሰብ ዘይምኳን ክኢሎም ኣለዉ ኣብዚ ጉዳይ ከሰብ ክረክብ ዝኽእል ሰብ ኣሎ ንፖለቲካዊ ጠቕሚ ዘውዕል ሰብ ኣሎ እዚታት ንኣብነት ኣብቲ ዝሓለፈ ሰሙን ናይ ትግራይ ሚድያ ሃውስ ጋዜጠኛ ዝኾነት መዲን ገብረስላሴ ዝተባሃለት ውልቀ ሰብ ልዕሊ 300,000 ሰብ ኣብ ትግራይ ክመውት ከም ዝኽእል እቅድ ትልሚ ተታሒዙ ኣሎ መንግስቲ ትልሚ ሒዙ ኣሎ ኢላ ኣብ ማሕበራዊ ሚድያ ፖስት ጌራት ብዙሕ ሰብ ተቃቢሉ ኣሎ ካልእ እውን ኢትዮ ፎረም ዝብል ዘዳለው ዝነበረ ጋዜጠኛ ያየሰብ እውን እሱ እውን ብሕጊ ተጠይቀ ኣብ ቀይዲ ውዕል ኣሎ ምክንያቱ እዚ ራዕዲ እዚ ትረዳና
ኣብ ኣሜሪካ ሓዚ ሓደ ሰብ ዝተሓዘበ ዘሎ ፈሊጡስ ባዕሉ እዚያሎ ግን ኣብ ሓንቲ ጓይ ንስ ኮይኑ ቅርብ ኢሉስ ስዕሉ ማለት እዩ ታ ኮሮና ቫይረስ ኣለኒ ኢልዋ ታብ ንሳ ያው ሳይኮሎጂ ደንጊፃ ገለ ሰብ ሳብ ትሕቲ ቀድ ውዕል እዩ ማለት እዚ እቲ ሓደ ቴሮሪዝም እዩ ሽብር ምፍጣር እዩ ሓደ ሚኒስትሪ ማለት እዩ ካልኣይ እዛ ጋዜጠኛ እዚኣ ውልቀ እዚ ሰብ እዚኣ ከምቲ ኣብ ስክሪን ዝረአ ዘሎ ክንዝኣክል መንግስቲ ትግራይ እውን ርእዩ ስቕ ኢልዎሎ ማለት እዩ ወይ ትልምድ ኮይኑ ወይ ስለምንታይ ስጉምቲ ዝወሰደ ማለት እዩ ኣብዚ ተሪእናዮ ኣብ ዓንቀፅ ሸውዓተ ኣብ ዓንቀፅ ሸውዓተ ተሪእናዮ ዝኾነ ኣብቲ ኣዋጅ ወፅእ ኣሎ ማለት እዩ ብዝኾነ ዓይነት ሜላ መራኸቢ ብዛዕባ ኮሮና ቫይረስ ዝተዛብዕ ሓበሬታ ምፍናው ክልኩል እዩ ይብል ማለት እዩ ዋላ እዚ ጥራሕ ኮነት ናይ ኮምፒተር ሕጊ ዝብል ኣዋጅ መቕፅዒ ኣዋጅ ኢትዮጵያ እውን ኣለዎ ማለት እዩ ስለምንታይ ከምዚ ዓይነት ውልቀስ እዚ ናይ ራዕዲ ጉዳያት እንዳፈጠር እናሃለ ስለምንታይ መንግስቲ ኢትዮጵያ ክሓታት ዘይኽእል ጉዳይ እዩ ትርዳንዳ ወይስ ስለዚ ሌላ ጉለለ ክፈጠር ይብል ሕዚ እውን ኣባይታት ጉዳይ እዛ ሰብ እዚኣ እዛ ጋዜጣ ከምዚ ዓይነት ራዕድታት ክፈጥር ኣለዎ ኣብ ሰዓት ሰብ ብዝኽኣለ ነገር ክሕግዝ ዘለዎ ብዝኽኣለ ነገር ህዝቢ ራዕዲ ክፈጥር የብሉን እዚ ጉዳይ እዚ መንግስቲ ኢትዮጵያ በዚ መድሓኒት ክንክረክብ ላዓል ታሕትን እንዳበለ ካልእ ሰብ ከዓ እቲ መድሓኒት ንክህሉ ተፀባታት ህዝቢ ኣብ ራዕዲ ንክኣቱ እዚ ባዝዋይ ሓደ ክሳ እዩ ሓደ እንትን እዩ ኣብ ክፉ ግዜ ኣብ ፀሊም ብላክ ሊስት ፀሊም መዝግካት ዝኽእሉ ሰባት ኢልና ንሓስብ ዝኽእል ኣብዚ ትክክል እዩ ኣብዚ ካብ ኣብዚ ናይ ራዕዲ ምፍጣር ኣብ ዝብል ኖርማሊ እዚ ናይ ሚድያ ሕጊ ዋላ እቲ ኣዋጅ ዝህፁፅ ኣዋጅ እዚ ገዲፍና እቲ ናይ ኢትዮጵያ ወንጀል ሕጊ እውን ብጣዕሚ ከምዝቐፅዕ እዩ ዝናገር ሞ ኣብ ክልላት ዘለዋ ፍርድ ቤታት ወይ ድሞ ኣብ ክልል ዘሎ ኣቃብ ሕጊ እዚ ጉዳይ እዚ ክርኢ ይግባእ ነይሩ ከም ክልል መንግስቲ እዚ ከኽብር ይግባእ ነይሩ ሓንቲ ናይ ሚድያ ሰብ ኣብ ማሕበራዊ ድሕረ ገፃ እዚ ብሰፊሑ ምሕሳብ ለዛም ሓሳብ ከም ሓሳብ ከም ናይ በይና ሓሳብ ገይራ ይኮንትን ገሊፃቶ እቲ ሓበሬታ ዝረኸብክዎ ካብ ናይ ትግራይ ክልል ጥዕና ቢሮ ውሽጢ ዝመፀኒ ሓበሬታ ከምዝኾነ እያ ኢላ ሓቢራቶሞ ክልል መንግስቲ ትግራይ ምንም ዲፌንድ ይገበረን ምክንያቱ ከም መግለፂ እውን ይሃብሉን ኣብዚ ስሕተት እዩ ና ካባና ዝወፀ ሓበሬታ የለን ኢሉ ኣሎ ክብል ይግብኦ ነይሩ ግን እዚ ክብል ይኽኣለ ዝንሕ ክብል ዘይኽኣለ እቲ ዓላሙታ እዩ ኣብ ዝብል እውን ኣነ ክርኢ ይኽእል ናይ ባዕሉ ዝኽኣለ ዓላማ ነይርዎ እዩ ማለት እዩ እቲ ሓሳብ እዚ ስለዚ ብካሊእ ይምፃእ ብኣም ይምፃእ እቲ ሓሳብ ወፅ ኣሎ ግን እቲ ሓሳብ እዚ ኣብቲ ሕብረተሰብ ኣትዩ ሳኣይ ክፈጥር ንኽእል እዩ እቲ ሕብረተሰብ ብጣዕሚ ክሽበር ብስጋኣት ክነብር እያንዳንዱ ማ ሓደሓደ እንቅስቃሴዮም ብምሉ እቶም እንቅስቃሴ ደሞ ክግድም ይልገብሮም ዘሎ ሞ ካብቲ ሕብረተሰብ ዓድል ምንጋፍ መግለፂ መሰል ወይም ደሞ ሓደሓደ ግዜ ኣብ ሚድያታት ስሕተታት ይፍፀሞ ነቶም ስሕተታት ብይቅርታ ኣብቲ ሚድያታት ክድገም ይርአ ኣብዚ ግን መዝባት ሳይንስ ቴክኖሎጂ ዝፈጠሮ ጉዳይ ኣሎ ሰብ ለው ነቁሕ ኣሎ ማለት እዩ ሰብ ብዙሕ ወቀይስዎ ዝኾነ ኢሉ ንፖለቲካዊ ክኸስ ዝባዕለ ጉዳይ ስለ ዝኾነ ከም ዝበልካ ዓንተ ወይ መንግስቲ ስኩል ተሪእዎ ስለዚ ኮነ ኢሉ ንዓይህዎ ኣሎ ራዕድን ክፍጥር ኢዳ ኣለዎ ማለት እዩ መንግስቲ ትግራይ ማለት እዩ ስለምንታይ እዛ ሰብ እዚኣ ገለ ስጉምቲ ዘይተወሰደላ ከምዚ ዓይነት ነገር ራዕድታት ክትፈጥር ዝኽእል ናታ ኣብ ልዕሊ ህዝ ትግራይ ሓላፍነት የብላን ማንኛውም ሰብ ዝወክለ ውን የብላን ህዝ ትግራይ መንግስቲ ትግራይ ስኩል ተሪእዋ ኦረዲ ኢዳ ኣለዎ መንግስቲ ትግራይ ምዛ ሰብ ርክብ ኣለዎ ማለት እዩ ለዚ ንሕና ውትለን ንድሕር ርክብቲ ሃልዎም ብሓባርቲ መንግስቲ ትኸም ዝገር ኣካል ንተሓበር ንዓኣን ኣዝና ንውግዝን ብሕጊ እውን ክትርኢ ኣለዋ ዝብል ለበባ ኣለና ኣብ መወዳእታ ግን እንዲም ዚኣ ንእሽተይ ንቢለ ስሕቢለ ንእሽተይ ንርእያ ምስ ዘለና ግዜ ንእሽተይ ባዚያ ክዴታ ርእና እያ ክንሓልፍ ስለዝግበናስ ካብ ተመክሮሲ ኖርማሊ ኣብ ማሕበራዊ ድረገፅ ብዙሕ ግዜ ናይ ትግራይ ክልላዊ መንግስቲ መቕፃዕቲ እዩ ነይሩ ወይ ድሞ ክስሳት ይምስርት ነይሩ ካብዚኣቶም ሓደ ኣብ ማሕበራዊ ድረገፅ ብስሙ ራእስ ሓጎስ ወይ ታይሰን ኣብ ልብል ዝረአናዮ ብከምዚ ዝተተሓዘ እቲ ካልኣይ ደሞ ነቢይ ስሑል ሚካኤል ከዚ ናይ ክልል ትግራይ ብልፅግና ቤት ፅሕፈት ሓላፊ ዝኾነ ኣብ ክሲ ዘሎ ወይ ኣቆፀሮ እዩ ዘሎ ናይቲ ቆፀሮ ዋናናይቲ ክሱ መሰረት ደሞ ብደንቢ ልከታተል ስለዝነበርኩ ኣብ ማሕበራዊ ድረገፅ መንግስቲ ፀሪፍካ እዩ ዝብል ስለዚ ኣብ ማሕበራዊ ድረገፅ መንግስቲ ፀሪፍካ ዝተባሃለ ግለሰብ ከሲስካ ግን ንህዝቢ ኣብ ራዕዲ ክእቲ ዝኽእል ኣብ ችግር ክእቲ ዝኽእል ደሞ ኣብቲ ሕማቅ ግዜ ከምዚ ኢላ ገሊፃ ካብ ክስቲ ነፃ ካብ ወንጀል ነፃ ምግባር ወይ ድሞ ክስቲ ለይምስራት ናይቲ መንግስቲ ኣካል እዩ ልማል እዩ ይቅርታ ግዜ ተወሲደላ እዚ ኣይክብለለ ኣይ ፅቡ ሓሳብ እዩ ረዲ መቲ ምሕና ኢልና ኦረዲ እቲ መንግስቲ ስኡል ተሪቡ ንሕና እውን ኣብ ልዕሊ ካልእ ትኮ ከም ዓይነት ስጉምቲ ክወስድ ዝብል ነገር ንሕና እውን እቲ ጉዳይ ዝወፅ ዘሎ ናይ እዚ ኮይ ሚድያ ስራዕ መንግስቲ ዘብሉ ምክንያት እዚ ኮይ ዝወፀ ኣዋጃት ከመይ ተግብሮ ኣለዉ ናይ ምክታት ቸክ ናይ ምግባር ሓላፍ ኣለዎ ንሕና እውን እቲ ኣዋጅ እዚ ካብቲ ዝወፀ መስመር ዶ ወይ እቲ ኣዋጅ እዚ መሰረተ ገይሮም ይጥቀምሉ ኣለዎ ወይ ንፖለቲካ ከሰ ይጥቀምሉ ወይ ጥቀምሉ ዝብል ነገር ሌላ ጎሌላ ኣለዎ የሉን ዝብል ንሕና ብዕቱብ ክንካተሎ እዩ ናትኸ ክንትመልከትና ሓደ ግን ኣብ ማሕበራዊ ሚድያ ዝረኸብናዮ እንትን ቪድዮ ኣለዎ ያው እቲ ፎቶ ንእሽተይ ደረጃ ዝሓለ ክኾኑ ክእል ምስ ይቅርታ ንሓትና ኣብቲ ፎቶ ከምቲ ትሪእዎ ዘለኹም ኣዶታት ትግራይ
አበ በረሃ ከከተማ ውስጥ ይለንዘለዋ ከምት ቀደም ንፍዮ ዝግበር ነበር መከተ እንዳወጻ እንዳሰነያ ንፍዮ ወጻና ጥፋና ናና ሕዚ ግን ተመሳሳሊ ኮሮና ቫይረስ ውን ከሙ ጥፋልና ዓለን ደርፍና ደረፋ ኮሮና ቫይረስ ፈጣፍ ጥፋሊ ቡና እንዳፈለ አገለ ፋንድቻ አገለ ገይረን አበረካታት ሪና ሪና ይለና ከምት ያቱ ቪዲዮ ከምዝራ ናዮ ይሰጥ ኣብዚ እቲ መከላኸሊ ናይ ኮሮና ቫይረስ ሓደታ እዩ ኢድ ሓደ ዘምንክኽዕ ኣሎ ማለት እዩ ናይ ልዕሊ ወይ ሓደ ሜትሮ ወይ ከዓ ክልተ ሜትሮ ክትረሓቅ ለካ ማለት እዩ እዚ ሓደ ኣሎ ካልኣይ እውን እንታይ ኣሎ እዚ ኢድ ምሕፀብ ኣሎ ዘይምንክኽዕ ኣሎ ናይ ማን ኣቕሓ ንካሊእ ሰብ ኣቕሓ ኣነ ክናክዕልና እዛ ስክሪት እዚ ሃንዲርካ ናይ በካ ናይ መዘለ ኮና ምክንያቱ ምንቕቕሕ ዝተሪፉ እዩ ምጭከን ክኾነ ያው ምጥንቃቕ ስለ ዝኮነ ማለት እዩ እዚ ሓደ ነገር ኣለዎ ማለት እዩ ስለዚ ኣብኡ ግን ተሪእናዮ ብኢደን ገይረን ብማንካ ብሓንቲ ማንካ ገደ ይበልዓ ኣለዋ ማለት እዩ ከምዚ እንዳደረፋ ገለ ስለ ዝበላዕ ዘለዋ ብኢደን ሓደ ዓይነት ኣቕሓስ ሓደ ዓይነት በዓልን ኩሉን እዳሓዘኦ ያው እቲ እምነት ኣለዎ እቲ እምነት መስተረን ገይረ ኣብዚ ከይ ግን ክጥንቀቕ ኣለዋ እዚ እዚታይ እዩ ናይ ንቕዓት ሕሊና ስለ ዘይተኸይደ እዩ እቲ ኮሮና ቫይረስ ከመይ ከምዚ መሓላለፍ ዋላ ተሃሎ ግን ኣዝዩ ቀስ ሰፀት ኣይተኸይደን ከም ማለት እዩ ኣነ እንዳዓዘብኮ ማለት እዩ ትክክል እዩ ሓቂ እዩ ምክንያቱ መጀመርያ ቀድሚ እውን ክንገልፀ ሞኪርና ኣለና ቀድሚቲ ህፁፅ ኣዋጅ ኣብቲ ማሕበረሰብ ንቕሓት ሕሊና ክፍጠር ይግባእ ነይሩ ንብል ካብዚ ቪድዮ እውን ንሽተ ክንብተን ኣዶታት ናይ ሃይማኖትን ወይ ካብ ወለደን ዝወረስዎ ዝተፈላለዩ ዓይነት ሕማማት ብዙ መልክዕ የወግዳ ነይረን ግን እዚ ሕማም ኮሮና ቫይረስ ደሞ ብባህሪኡ ካብ ምትእኻብና ካብ ምጭብባጥ ሓቢርካ ካብ ምኳን ዝመሓላለፍ ከም ምኳኑ መጠን ብሄራዊ ክልላዊ መንግስቲ ትግራይ ዓብዪ ናይ ገዛ እዮ ከም ዝፅበአ እዩ ዘርኢ ናይ ንቕሓት ሕሊና ኣብቲ ማሕበረሰብ ከመይ ዓይነት ንቕሓት ሕሊና ብሃመይ መልክዑ ስፔሻሊ ኣብተን ኣዶታት እተን ኣዶታት ንማሕበራዊ ድሕረ ገፅ ወይ ደሞ ንሚድያታት ቀረባ ስለ ዘይኮና ብከምዚ መልክዕ እተለይኮነ ብዝተፈላለየ መልክዕ ብኣደረጃጀት መልክዕ ናብ ኣዶታት እውን ወሪዶም ንቕሓት ሕሊና ክፈጥሩ ተትኽእሉ ልሕሸ እዩ ምክንያቱ እተን ኣዶታት እውን ድሕር ኣካል ናይቲ ቫይረስ ተኮይነን ኣብ ምስፍሕፋሕ ሰውን ናብ ደቂ ኣካዳየን ከመይ ኢሉ ኮይኑ ክስፋሕፋሕ ከምዝኽእል ብጣዕሚ እንዲያምቲ ዝበሉ መፅናዕቲ ሓደን ሰለስተ ዝብል እዩ ሓደ ሰብ ንሰለስተ ሰብ ይልክም ሶም ሰለስተ ከዓ ትሸዓተ 27ናለዩ ዝኸይድ ሞ ከቢድ ስለ ዝኾነ መንግስቲ ትግራይ እዚ ብሰፊሑ ተትሪዮ ንቕሓተ ሊና ተትፈጥር ፅቡቅ እዩ ከም መንግስቲ ሓደ እዚ ካብ ሚድያታት እውን ሓደ ላ ና ሕዚ ሓላፍነት ስለ ዘለና ኣብዚ ተረኸና ኣለና ንቕዓት ኣለና ሓደ ሰብ ይትረፍ ዶ ብሓንቲ ማንካ ክልተ ስለ ሰባት እዳበላ ንኣፈን ይበልዓ ብሓንቲ ከምዚ ኮላርስ ማለት ይከፋፍላ ብሓንቲ ማንካ ብልዕ ብኢደ ዝበልዕ ኣይረማት እዩ እዚ ኣፀያፍ ጉዳይ ማለት እንትሕማ እውን ዘቃልዕ ጉዳይ እዩ ስለዚ ሕብረተሰብ ካብዚ ክርሕቕ ኣለዎ ብዛ ኣጋጣሚ ከምዝፍለጥ ኢድ ብሳሙና ምሕፃብ ድሕሪኡ ወይ ኣልኮል ና ምግባር ገለ ሳኒታይዘር ና ምግባር እቲ ሕብረተሰብ ዝገብር ኣለዎ ርሑቓት ክብል ኣለዎ ሕዚ ዓርከይ ጎረቤተ እዩ ወይ ፎቶ ኣምነ ዝበሃል ነገር የለን እቲ ሰብቲ በዓልቲ ንኣምነላ ሰብዓይቲ ኳስ ምልካኑ ዘይምልካኑ ዝፈልጦ ነገር የብሉን ስለዚ ምእማን ዝበሃል ነገር የለ ኣብዚ ኣብናይ ምእማን ዘይምእማን ጉዳይ ኣይኮነን ናይ ምፍላጥን ዘይምፍላጥን እዩ ዝውስኖ ስለዚ ዘናዴታ ዚተን ከምኡ ዓይነት ተፈላለ ነገራት ንፅቡ ኢለ ዝሓሰቦ ነዚ ሕማም እዚ ግዳይ ከይኮና በዚ ሕማም ግዳይ ይኮና በዛ ኣጋጣሚ መልእክቲ እንዳመሓለፍና ሎም ዕለት ዝበልና ነዚ መስ ነይሩ ዝኸበርኩም ተመልከትና ትክለ ሃይማኖት ገብራይ እዝጊ ኢሉ እውን ኢሳቅ ወልዳይ ብሓባር ኣብዚ ኣብ እስቱድዮ ክፍሊ ቋንቋ ትግርኛ ቴሌቭዥን ኦቢኤን እንዳመሓለፈ ፀኒሕና ኣብ እዋና ጉዳይ ኮሮና ቫይረስ መሰረት ብምግባር ማለት እዩ ንስኻትኩም ውን ዝተፈላለዩ ሓሶት ሃልኩም ክትጥቅምና ትኸእሉ ኢኹም ስለቲ ምክታልኩም ዓዘና ምስ ግን ሰላም